እንታይ ዳ ሚካኤል የላን ድያ? ዋ ኣታ ኣየ መስፍን፣ ብዓቢኻስ እዚ ክጠፍአካ ከመይ ውዒልኩም እኳ እዩ ዝበሃል መጀመርታ። ቻው መስፍን፣ መዓ ሰላማ። ብቴተ ክትመዓድ ድሕሪ ጀሚርካ ከላስ የለኻን ማለት እዩ። ተተ ሰብ ኣይኮነን ድዩ? ክምዕድ ክመክር ኣይክእልን እዩ? ኣብቲ ክመክር ዳ ይኽእል እምበር ግን ንዓይ ንመስፍን ዘይኮነ ዝመክር ንኸም በዓል ንዓኺ እየ ክመክር ዝኽእል። ኣነ እንታይ ምስ ኮንኩ እየ ብተተ ዝተመኸርኩ? ኣነ ከ እንታይ ስለ ዝኾንኩ እየ ተተ ዝመኽረኒ? ኣቲ ቆልዓ ስቕ ኢልኪ ሰብ ኣይጠቓጥቒ። ዎ ይሄ ደኣ ትኾንካ ብሓንሳብ ግንፍል ትብል፣ ሓራይ ይጋደፍ እንዶ። ኣያ መስፍን፣ ምሽ ዓመና ደኣ ስሱዕ ስለ ዝኾንካ እዩ ጉሒላ ዝብለካ። እቲ ምስሳዕ ተገዲፍካ ኢኻ ሕጂ ጉሒላ ይብለካኒ ምሽ? ሓቂ እንዲ ዑስማን። እንተልካ። ሓንጣልሲ ንዓይ ስሱዕ ጉሒላ ብለኒ። ወ ብለካ። መስፍን መፂ ትኾንኪ ስቕ ትበሊ። መስፍን መፂ ነይሩ ድዩ ኢልና፣ እዎ መስፍን ከዓ ደሊካ መፂ ነይሩ እንተበልና፣ እዚ ጉሒላ እዚ እዚ ስሱዕ እንታይ ክገብር መፂ እኳ እዩ ዝብል። ፅብቕቲ፣ እዚኣ ፅብቕቲ ጭብጢ እያ። እዛ ዝበልካያ ከይሸርመምካ ከይቆርመምካ ኣብ ቅድሚኡ ክትደግማ ኢኻ። ካብ ብሕጂ ከብድኻ ገጥ ኣብላ። መስፍን፣ ከምዚ ደኣ እሞ ዘይፅቡቕ ኣብ ኢድ ኣምላኽ ተእትዎ። ህልው ካብ ባህሊኡ ደጋሚኡ ዝበሃል ኣሎ። ሓንጣል ብድሕረይ ዝሓመየ እኮ እዩ ንሱ ዘጋውሖ ዘሎ። እዚኣ ጌጋ እያ። ደሓር ከዓ ዓምና ከምኡ እንተበለካ እኮ ካብ ቅርበት ዝተበገሰ እዩ። እምበር መስፍን ደኣ እሞ ሰብን እዝግን ዝፈልጠካ ሓጋዚ ሰብ፣ ሕያዋይ፣ ለባም ሰብ እባ ደኣ። ህሊ ጓለይ፣ ክብረት ይሃብኪ እዛ ጓለይ። ርኢኻ ሰብ ክቡር መጠን ነብሱ የኽብረካ፣ ሕሱር ከዓ መጠን ነብሱ ይሕስረካ ዝበሃል ከምዚ እዩ። ክብርቲ ስለ ዝኾንኪ እኮ ኢኺ ክብረተይ ፈሊጥክዮ። እምበር ከተሓሰብካዮ ተመስፊኑ ንትፈትዎ እኮ እታ ግናይ ትብሎ። ዋ ኣዛሚ፣ ግናይ ክትብሎ ንትፈትዎ ግናይ እኳ ፀርፊ እኳ እዩ። ፀርፊ እውን ከም መፋቐርን መቀባጠርን ትጥቀመሉ ኢኻ። መላኪን እቲ ነጥቢ ኣብ ኣበሃህላን ኣደማምፃን እዩ። ያ ጀማዓት ልኬር፣ ሓንቲ ድምፃዊት ነቲ ፍቃሪኣ ሰራቒ ኢላ ገሊፃቶ። ሰራቕን ሌባን እንዳበልካ ዝግለፅ ፍቕሪ እሞ ሰሚዕናን ርኢናን ኣይንፈልጥን። ንሰራቕስ ተእስሮ ደኣ። ያ ሄለን፣ ረክዝ መዓይ። እቲ ሰራቒ ዝበሃል ዘሎ ጠባይ እኮ ቀልባ፣ ልባ፣ ሃማ እዩ ሰሪቕዎ። ሃማኻን ቀልብኻን ምስ ስረቐካ ድማ ቆናጢርካ ኣይትስረቐኒ። ምስራቕ ምስራቑስ ኩለንትና ይስረቐኒ እሞ ንሓዋሩ ምሳኻ ኣንብረኒ እዩ እቲ መልእኽቱ። ንስኻትኩም ንሕና ኣብ ውሽጥና ንስኹም ካል ኣብ ዝተራእየኩም። ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ እዩ ነገራቱ ናትኩም። ዋ ኣያ መስፍን፣ ተጠንቀቕ እባ። ኣሞ እንታይ ኮይኑ እዩ ዝኸፋ? ወይለ ወይለ፣ ሓቅኻ እባ ሓቅኻ። ኣታ እታ ዓሻ እባ ሽምካ እዩ። ጓል ግዜ በልነልኪ። ወደይስ ናይ ኢደይን ናይ እግረይን ኣንጊፍኒ። ኣሰይ። ኣቲ ክንደይ ክትጽብቒ። መሊኖ ክዓቢ ግን ነዚ ስልችን ማይን እዚኻስ ከመይ ዝበለ ገዛ ኳኑ ኾነ። ኣቲ ትእግሩስ ብንእሽትኡ ክጽልፍዕ 42 ቁጽሪ እኳ እዩ ዝረግጽ። ወዲ ክንደይ ዓመት ድዩ? ሕጂ ደኣ ናብ 15 ገጹ ከይድ ኣሎ። እዚ ክብለኪ ግን ቁመት ሃንደበት እዩ፣ በቃ ስራዕ እዩ። ዋ እንታይ ትብሊ እቲ ካባኺ ነዊሕ? ምንዋሕ ጥራይ ነዊሕ ተበልኹኸ ከምዚ ኣልኪ ኣንቃዕሪርኪ ኢኺ ትርእዮ። እቲ ቀደምሲ ኣምፑል ገለ ክትሓረና ከላ ኣስካላ ለሚንና ገለ ኢና ንቕይራ ነይርና። ሕጂ ኸ ንሱ ብጠጠው ጥውይ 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 ኣቢሉ ሰኺረ። እሞ ካብ ኣስካላ ምልማንስ ኣገላጊልኪ ማለት እዩ። ኣገላጊልኒ ጥራይ። ክንደይ ከ ኩሉ? ገምት እስኪ፣ ምስዚ ዘሎ ዕዳጋ ርኢኺ እስኪ ግምት ኣብሊ። ክግምት 600። ሰይ 600 ኣበለ፣ 900 ይበል። ዋ ኣቲ ክንደይ ደኣ ከብር እዩ? ምኽባር ደኣ ከቢሩ። ግን ሚኩ ውላድ ንጉስ እዩ። ንጉስ ድማ ኣይኣዝዝ ክበሃል ኣይስማዕክን ዲኺ? ንሱ ንሱ እንድዩ። ግን ንሓንቲ ሳእኒ ካብ 900 ሂብኪ ትገዝእሉስ ናይ 600 ትገዝእሉ። ዝተረፈ ድማ ንስረ ካምቻ ምኾነ። ዘይበልኩ ዶ ኮይነ? ግን እዚአን እየን ኣብ ዓይነይ ሓዲረን ኢሉ። እንታይ እሞ ክንብል? ብዓቢኡ ኸኣ ጀነራል ሓሊፉ ጸባ እንዲስቲኒ። ኮንግራ። ኮንግራ ኣብኪ። ውይ ኣያ መስፍን መዓረይ፣ ጸላኢኻ ይበል። እንታይ ሽግር ኣሎ ድዩ? ሽግር ተሎ ንገረና እንዶ። ደሓር ከኣ ሽግር እኮ ኢደ ኢድካ ኢልካ እዩ ዝፍታሕ። ኣሰይ ኣቲ ሄሉ ጓለይ፣ ንስኽስ ተስፋኺ እኮ ኣክል ኣንቲ ክንዲ ሽሕ። ንዓኺ ዝወለደት ማህፀንሲ ንዘንተ ዕለት ትባረኽ። ይሄ ደኣ መስፍን መመሪጽካ ትምረቕ ኣለኻ። ንሕና ከም እንታይ ከ ውዒልና ኢና? ያ ኣዙ ሃብ ክትወሃብ እዩ። ኦይ ዑስማን ከኣ ወደይ፣ ኣዛሚት ጥውይቲ ጨርቂ ደኣ እሞ እንታይ ዝወሃብ ሃልዩኒ እየ ክህቦ? ያ ኣዛሚት፣ እቲ ምሃብ ብገንዘብ ጥራይ ትረድእዮ። ከምዚ ናይ ሄለንን መስፍንን ርኢኺ ኣለኺ፣ ብዘይ ብቂ ወደሳን ናእዳን ጃሕጃሕ ምባል ማለት እዩ። ደሓር ከኣኒ ኣብ እዋን ጸገሙ፣ ያዕኒ፣ ድንጋጸ ምርኣይ፣ እዚ ከኣኒ ካልእ ረቂቕ ሜላ ናይ ምሃብ እዩ። ሓቅኻ እንዲኻ እሞ። መልሓሱ ዘመቀረ ተደሪሩ ሓደረ እኳ ዝበሃል። እዚ ደኣ እሞ እንታይ ማይ ሓሊፍዎ መስፍኒኖ? መስፍኒኖ ጥዑም። ሄይ፣ ኣቤት። ሕጂ ቅድሜና ጥዑም ትብላ፣ ድሕሬና ኸኣ ጥዕምቶ ትብላ። መን ብሓቂ ይዛረብ፣ መን ከኣ ብሓሶት ይውድስ እኮ ንፈልጥ ኢና። ያ መስፍን፣ ኣነ ርግጸኛ እየ ዋላ ሓንቲ ኣይትፈልጥን ኢኻ። ከመይ ኣይፈልጥን? ከመይ ጌርካ ብዛዕባይ ርግጸኛ ትኸውን? ከመይ ዶ? ሓዝ በል። ኩሉ ብኣፉ ዝውድሰካ፣ ብልቡ መልሓሱ ከም ዘውጽኣካ ትፈልጥ? ያዕኒ፣ ኣነ ብልበይ ካልእ እንዳሓሰብኩ ከለኹ፣ ብኣፈይ ላኪን ከምዚ ናይ ሄለን፣ ሕያዋይ፣ ሓጋዚ፣ ቅኑዕ፣ ገለ እንዳበልኩ እንድሕር ወዲሰካ፣ ሓቀይ ዶ መስለካ? እወ፣ ኣብ ሓቂ ተመጺና ከ መስፍን፣ ናይ ብሓቂ ዲኻ ሰብ ትሕግዝ? ኣነ ምስክረሉ፣ መስፍን ደኣ እወ ሓጋዚ ሰብ። ኣነ ንባዕለይ ገዛ ስኢነ ኣብ ዝተጨነቕኩሉ እኮ፣ መስፍን ብርኩ ደኣ ጽናዕ እምበር፣ ንሱ እኮ እዩ ገዛ ረኺቡለይ። ዋእ፣ ኣንቲ ትጓጻጉጽና ኣሎ ነዚ ሓቂ ከም ሻምፓን ከይንትኩሶ። ዋእ፣ ክትኮስ ደለኪ ደኣ እሞ ከም ሻምፓን ገዲፍኪ ዋላ ከም ትርሽት ጠራዕራዕራዕ ኣብልያ። በላ ሓዚ። ደቂቀ እያ ዘኒት። ሳግላ በላ ኣይተቕልዓ እንድዩ ዝበሃል። ካብ ዝተዓጽዉ ፋይላት ከፊትካ ብዛዕባ ትማሊ ምጽብጻብ፣ ኣብ ሎሚ ኬንካ ብዛዕባ ጽባሕ ምዝራብ ይምረጽ። ሕጂ ያ ጀማዓት ልኪር ኣነ እንታይ በልኩ መስለኩም? ጠብዓን መሳፍንቲ ንስኻ ሽግርካ ትነግረና ወንሕና ከኣኒ ንሳተፎ። የቐንየለይ ዑስማን፣ ሽግረይ ግዝያዊ እዩ። ደሓር ከኣ ዓቕሚ ነብሰይ እዩ። እሞ እንታይ እንዶ ንገረና። መስከረምን ጥቅምትን እኮ ጁባ ሰብኣይ ዝፍትና ኣዋርሕ እየን። ቅዱስ ዮሃንስን መስቀልን ከኣኒ ንህልኪ ጁባ ሰብኣይ የንኩላ። ካልእ ከኣ ናይ ትምህርቲ መመዝገቢ፣ ናይ ጥራውስቲ፣ ናይ መጻሕፍቲ፣ ናይ ዲቪዛ ዶ ኣብ ርእሲ ላታ ተወሰኸታ ኮነካ። ያ መሳፍንቲ፣ እዚ ደኣ ኣብ ኩሉ እንድዩ። ማላኪን ንሕና ካልእ መሲሉና ነይሩ። ደሓር ከኣ ንስኻ ክትድህለል ኣይነበረካን ያኺ። ኣቐዲምካ፣ ያዕኒ፣ ክትዳሎ ነይርካ። ዳሕራይ ከኣኒ ሓደ ደላላይ፣ ያዕኒ፣ ኣብ ሓንቲ ጉዳይ ናይ ድለላ ጥማራት ገንዘብ ዝግሕጥ ዝቋጠብሲ ብኸምዚ ክማረር ወላሂ ኣነ ኣይወሓጠለይን። ኣይ ዑስማን፣ እሱ እንዲሞ ዘብኬኒ። ነበር ምዃን ክሓስም፣ ሓፍ ኮፍ ትብል ኔርካ፣ ደሓር ግስም እዩ ነገራቱ። ሄሉ ጓለይ፣ ንክስክዛ ቡስታ እዚኣ ኣቕምጥለይ። ኣረ፣ እታ ኣጸግደፋ። ኣብዚኣ ኣላ በሊ። ስምዒ እንዳ ለሊኖ፣ ወዲ ክንደይ ነጥቢ ድዩ ምጺኡ? ኦ፣ እንታይ ኢልክሉ? ኣድጊ እኳ ኣይትጸሮ። 90 ኣምጺኡ። ኣሰይ፣ ኣቲ ዝደኣ ካብቶም በርቂ ተምሃሮ እንድዩ። ዋ፣ ኣምላኽ ይመስገን። ኣብ ትምህርቱስ ቅዱስ እዩ። መዓስ የጽንዕ፣ መዓስ ዕዮ ገዝኡ እሰርሕ፣ መዓስ እጻወት፣ ብግቡእ ግዜኡ ኣመሓዲሩ ዝኸይድ እዩ። ለለ፣ ንግዜ ነመሓድሮ ዲና? ከመይ ማለትኪ? ግዜ ዝጭበጥ ነገር ስለ ዘይኮነ ከነመሓድሮ ኣይንኽእልን ኢና። ከምቲ መምህር ዮናስ ዝበሎ ንግዜ ንጥቀመሉ ኢና። ስለዚ እቲ ፍልስፍና ምሕደራ ግዜ ዘይኮነ ኣጠቓቕማ ግዜ እዩ። እዋይ ንስኺ ከኣ ምርቕቓቕን ምፍልሳፍን ክትፈትዊ። በዓል ኣነ ተውሳኽና እዚ ምፍልሳፍ ዓይና ኢልና ኢና። ዋይ። ለሊኖ፣ ፍልስፍና ማለት እኮ ፍቕሪ ልቦና እዩ። ልቦና ማለት ድማ ንነገራት ናይ ምርዳእን ምሕሳብን ዓቕሚ፣ ንፍልጠትን ተመክሮን ድማ ብኣወንታዊ መንገዲ ናይ ምጥቃም ጥበብ እዩ። ሚኮ፣ ሓንሳእ ኣብዛ ጥቓና ዘላ ድኳን ጥራዝን ፒሮን ገዚአ ክመጽእ። እ? ጥራዝን ፒሮን ደኣ ንምንታይ ክኾነኪ? ሚካል፣ እዚ ገዛ እኮ ካብ ኦፊስ ናብ ቤት ትምህርቲ ቀይርክዮ። እንታይ ደኣ ክንገብር? ኣቲ ለሊና፣ እንታይ ድዩ መሲልኪ ጸገመይ? እታ ዘላትኒ ንእሽተይ ፍልጠትሲ ከካፍላ ስለ ዝደለኩ እየ። እሞ ፍልጠትኪ ከተካፍሊ እኮ ካብቲ ዘልዓልናዮ ኣርእስቲ ቢስክና። ሕጂ እንታይ ደሞ ሓሊፎ እዩ ምልስ እንዶ ንበል። ኣብ እንታይ ኢና በጺሕና ነይርና? ብእሩም ትግርኛ ምስጢር መንፈዓት ናይ ወድኺ ንግዚኡ ብግቡእ ስለ ዝጥቀመሉ ዝብል ኣርእስቲ። እወ፣ እወ፣ ወስን ክትረኸብ። ከምቲ ዝበልኩኺ፣ መዓስ የጽንዕ፣ መዓስ ዕዮ ገዝኡ እሰርሕ፣ መዓስ እጻወት ብመደብ እዩ ዝመርሕ። ክገርመኪ ኸ፣ ነቶም ዝተርፉን ዝሓልፉን ተምሃሮ ግዜ እኮ ብማዕረ እዩ ዝብጽሖም። እ? ከመይ ከመይ ማለትኪ? ከመይ ማለት ዶ? ንኣብነት ናይ ካልኣይ ደረጃ ተምሃሮ ኣብ መዓልቲ ሓሙሽተ ሳብጀክት እዮም ዝመሃሩ። ነብሲ ወከፍ ሳብጀክት ድማ 40 ደቓይቕ ትሕዝ። ስለዚ ሓሙሽተ ምስ ኣርባዕተ ኣርቢሕናዮ 200 ደቓይቕ ይመጽእ ኣሎ። እዚ ማለት ድማ ምስቲ ኣብ መንጎ ዝሃለኽ ግዜ ደማሚርካ ሓደ ተምሃራይ ን5 ሰዓታት ኣብ ክፍሊ ገብር ኣሎ ማለት እዩ። ኣንቲ ክንደይ ኮለል ክትፈትዊ ኢኺ? ብዝርድኣኒ ሕጽርን ጽሙቕን ብዝበለ ጌርኪ ኣጸብቕ ኣቢልኪ ዘይትረድእኒ። ሶሪ ለለያ፣ ነዊሐልኪ ምሽ? ዋ፣ ምንዋሕ ጥራሕ ድዩ? ምጥጥ ካብ እምበር ኣቢልክዮ። ሕዝ በሊ። ንኣስታት 5 ሰዓት ኣብ ክፍሊ ዝገብር ተምሃራይ፣ ንነብሲ ወከፍ መምህር ተዛረባ ዘረባ ኣብ ኖቱ ዘስፍርን ብግቡእ ኮንሰፕት ዝርድእን ሓደ። እቲ ካልእ ድማ ብኣካል ኣብ ክፍሊ፣ ብሓሳቡ ድማ ኣብ ካልእ ሃው ዝብልን ወይ ድማ ኣብ ሕትኽትኽን ላግጽን ግዜኡ ዘጥፍኦ ተምሃራይ ኣብ ናይ መርመራ ውጽኢቶም ናይ ግድን እዮም ክፈላለዩ። እዚኣስ ሓቅኺ። ሕጂሲ ወድኺ ካብቶም ኖት ዝጽሕፉን ዝተማሃርዎ ዝርድኦም ማለትኪ ዲኺ? እወ። እዋይ፣ ዓጽምኺ ትኽበር፣ ዓጽምኺ ትኽበር ጓለይ። ኣሜን፣ ኣሜን፣ ኣሜን ልዕሊና። በለንኪ ባዕሉ የብልዮ። ባዕሉ የኸብልዮ እምበር፣ ኣነ ዶ ከየድልየኒ ፈሪሕኪ? ናቱን ናይ ኣሕዋቱን እኳ ይወስድኩ። ኣንቲ መን ደኣ ኣለኹ ካክ ፖስታር ኣብዚ ካሳይ ገዲፍለን። ውይ፣ ኣታ ዓምና ክንደይ ክትህወኽ ኢኻ? ኣቲ ንዓይ ዲኺ ኣፍኪ መሊእኺ ክንደይ ትህወኺ ኢኻ ትብልኒ ዘለኺ? እዋ፣ ከይሓተትካ ንምንታይ ቀዲድካዮ? ኣብ ትካለይ ኣብ ካሳይ ጸኒሕንስ ክሓትት ኣለኒ? ዋእ፣ እንታይ ዘረብኡ እዩ እዚ ዘረባ ዓያሹ? ሓንታ፣ እዚ ትካል እዚ እኮ ሽሕ ደኣ ትካልካ ይኹን እምበር፣ እንዳ ኣተበሎ እዩ። እንዳ ኣተበሎ? እሞ እንዳ ኣተበሎ ተኾይነ ደኣ ኣነ የለኹን ሓንጣል በልኒ ብዚ ትካል። ያ ዓሙ፣ ኩሉ ገዛኻ ዝጸናሕካ ናተይ ዶ ይበሃል እዩ? ያዕኒ፣ እዚ ገዛ 1000 ግዜ ናትካ ይኹን ደኣ እምበር፣ ንሕና እውን ሰራሕተኛታት ኣለና፣ ያ ዓምና። እንታይ ይፍለጥ፣ መምክን ናባና ዝተላእኸ ክኸውን ይኽእል እዩ። ዋ፣ ናባኹም ተዝለኣኽ እሞ ክሳብ ሕጂ ኣምበይ ኣይምጽናሕኩሞን። ዋይ፣ ብፍላይ ከኣ ብሕልፊ ንስኻ። ከመይ ማለትካ ያ ዓምና? ኣብዚኣ መብርሂ ዘለኹ። ዋ፣ ሕራይ ናብ ደሞዝ እንዶ ንምጻእ። ንስኻስ ንደሞዝ ሓንቲ መዓልቲ ትጽበ ኢኻ? እንታይ ኣምሲለ ክጽመም? ወርሒ ምሉእ ዝጸበኽዎ ደሞዘይሲ፣ ወለሳዕ ያዕኒ መዓልታት ከኣ ክውስኾም ክጽበ? ደቀይ ከ እንታይ ክበልዑ? እዋ፣ ንደቅኻ ደኣ ባኒ ዶ ሒዝካሎም ትኸይድ የለኻን? ንበዓል ንዓይ ግን ሓንቲ መዓልቲ እኳ ትኹን ምሉቕ ኢላሃካ፣ ኣደይ ደሃበይ፣ እንኪ ግዳ እዚኤን ድራር ክኾናኺ ኢልካሲ፣ ዋ፣ ምሉቕ ኢላሃካሲ፣ ሰለስተ ባንስ ወረግ ትረፍካ፣ ክልተ ባኒ እኳ ሂብካኒ ዶ ኣይትፈልጥ? ዋ፣ ኣደይ ደሃብ በጃኽን ተመስገን በላ። ዑስማን ደኣ ከማኽን ገይሩ ድገብረሉ እኳ ድየ የለን። ንዓኽን እሞ ሂቡ ከማን ኣይርብርብን እዩ። ሓቂ ዘረባ ግን ዑስማን ንከም በዓል ንዓና፣ ብፍላይ ድማ ንዓይ፣ ኣደ ቆልዓ ከለኹ፣ እዚኣ ንጓልኪ ኢልካ ሓንቲ ባኒ፣ ሓንቲ ባኒ ከማን ሂብካኒ ትፈልጥ። ዋ፣ ባኒ እንተዘይሃበኪ፣ ሽኮርን ቀጠፍን ዶ ህበኪ የለን? እሂ፣ ነዚ ሓቂ እዚ ትኽሕድዮ? ተወሳኺትለይ ሄለ፣ ካብዚ ገዛ፣ እሞ ድማ ካብ ዑስማን፣ ቀጠፍ ኣይወሰድኩ፣ ሽኮር ኣይቆሓምኩ። ዋ። ኣንቁርኒ በለ ዓይነይ ሕራይ፣ ኣንቁርኒ። ብኣምሆ መሸማዕ መሊእክዮ እንዳኸድኪ፣ ኣነ ኸኣ እዛ ጓለይ ክሕግዛ ኢለስ፣ ስጋዕቲ እንዳ ታክሲ ዶ ከሳኽመኪ ተልኩኺ፣ ደሓን ኣደይ ደሃብ፣ ኣዛሚት ከተሳኽመኒ እያ ደሓን ደይበልክኒ። ንዑ ዲኺ ኣደይ ደሃብ? እሱ ደኣ ዑስማን ንኣዛሚት ዝሃባ እንዲ። እዋይ፣ ኣንታ እናሓደርካ እባ ዝገደደ ኢኻ ትሰምዕ። ኣነ ኸዓ ጉደይ ዘይፈለጥኩስኺ፣ እንታይ ደኣ እዚ ሽኮር ቀጤፈ ዘይምእኩት ይብል። እወ፣ ሓንጣል። ገዛ ዋና እንተዘይብላ፣ ልክዕ ከምዛ ግራት ወሰን ዘዝሓለፈ እዩ ዝሽምጥጠላ። ኮነ እባ። ይሄ ደኣ ኸ። እዋይ! ኣነ ኸኣ እብለካ ኣለኹ፣ እብለካ ኣለኹ፣ ገዛኻ ተቖጻጸር፣ ገዛኻ ተቖጻጸር። ስማዕ እስከ ንስኻ፣ ብናይ መን ፍቓድ ኢኻ ኣስቤዛይ ዝተፋተኻሉ? ያ ዞል፣ ኣነ ተኣዚዘ እምበር ኣይተፋተኸሉን። ተኣዚዘ? መን እዩ ዝእዝዘካ? ወይዘሮ ኣስመረት፣ ክብርቲ በዓልቲ ቤትካ። ኣስመረት ከኣ? ኣነስ እንታይ ዝገብሮ? በዛ ሰብ እዚኣስ እንታይ ዝገብሮ? ወይ፣ ኩሉ መመላኽዒ ኣለዎ ትብል ነበረት ኣደይ። ኣታ ዘሕምቆ ኣለኒ በትሪ ሃቡኒ ዝበሃል እኮ ከምዚ እዩ። እ? ነዛ ክትጥሕረና ደሊኻ ከም ዘይጸናሕካስ፣ ሽም ኣስመረት ምስ ሰማዕካስ፣ ከምዛ ዝተሃርመት ስምብር ስኒ፣ ከመ ቅጽበት ስጭብጥ ትብል። እዋይ፣ ትሩፍ ደጊም። እሄ። እንታይ ሄዳ፣ ፈሊጥናካ ግዲ። ሚካል ጓለይ ኣለኺ ዶ? ኣለኹ መስፍን፣ ኮፍ በል። ሕራይ፣ ሕራይ፣ ሕራይ እዛ ጓለይ፣ ክብረት ይሃብኪ። ኣሜን፣ ኣሜን። እንታይ ክሰምዓካ? እንታይ ክትሰምዕኒ ዶ? ቅድም ነዛ ዝብለኪ ግን ቃል እተውለይ። ነየናይ ቃል ክኣትወልካ? ነታ ትሕግዝንን ነታ ከም ምስጢር ክትሕዝያ ትደልያ ዘለኹ። ኣንታ መስፍን፣ ከይሰማዕኩኻ ድየ እሞ ቃል ክኣቱ ንገረኒ ብቕድም። ምስማዕ ደኣ ክትሰምዕዮ እንዲኺ። ብጉንድስ ንዓኺ ክነግረኪ ኢለ እንድየ ናብዚ መጽየ። ሚካል ጓለይ፣ እዚኣ ዝብለኪ ግን ሓደራ ካብ ኣፍኪ ከይተውጽእያ። ተኽፍኣለያ ከይተዋርድኒ እምበር ጉድ ረኺበ። ጉድ። ኣንታ መስፍን ከይነገርካኒ እኮ ሓቒምካኒ። እንታይ ኢኻ ጉድ ረኺብካ? ንሓንቲ ቃል ከማን ኣይነገርኩን። ዋላ ሽሕ ግዜ እኳ ሓወቦኺ ይኹን ንዓይ ከኣ ትንፋስ ዓርከይ እኮ እዩ። ፈልጥ። እሞ ሓንጣል ክነግሮ ነይርኒ። ግን ከምዛ ትፈልጥዮ ሓንጣል መዕቆሪ የብሉ። ከምዛ መንፊት ተሸሽ ተሸሽ ተሸሽ። ልዕለይ ንስኻ ትፈልጦ፣ ልዕለይ ድማ ንስኻ ትቐርቦ። ምፍላጥ ደኣ ከምዘን ሕጻጻት ከብዲ ደይ ከም ኣፈልጦ። ሓንቲ ሚስጢር ኣላ እሞ ከይትነግር ኢልካ ምሒልካ ትነግሮ። ኣንቲ ኣይትኣምንን ኢኺ። ናብታ ንማስያላ ባርሲ ነታ ሚስጢር ክነግርሲ ኩንትራት ታክሲ ገይሩ ይኸይድ። ኣሃ፣ ሕጂ እንዲ ደኣ ተረዲእኒ። እቲ ክትነግረኒ ደሊኻ ዘለኻ ምስጢርሲ ብዛዕባ ሓወቦይ ማለት እዩ። ዘይኮነ፣ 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 ብዛዕባ ሓወቦኹም እሞኒ፣ ብዛዕባ ሓንጣል፣ ንእግሪ መንገደይ ዘምጻኽዎ እዩ። ኣነስ ብዛዕባ ወደይ ክዛረብ ክደሊ። ወድኻ እንታይ ኮይኑ? እሞ እንተነጊረኪ ንሰብ ኣይትዛረብን ዶ? መስፍን፣ ምስጢር ኢልካ እንዳነገርካንስ ከመይ ገይረ እሞ ንኻልእ ሰብ ክነግር? በስ ቅሰን ኣጆኻ። በሊ ንህልኪ ወደይ ኢደይ ሰይርኒ። እውይ፣ ኣንቲ እንታይ ሕማቕ መዓልቲ ውዒሉ? ዓይነት ኢድካ ደኣ ሰይርዋ? ዋ፣ ኣንቲ ሚካ፣ ኢደይ ተወልኩስ ኢደይ ትመሲልኪ? ዋ፣ ኣነስ እንደ ኹልኩ ዝብለኪ ዘለኹሲ፣ እዚ ኩሉ ኣጋይጺ ዕብየት ቆልዓሲ ኣየሐጎሰንን እየ ዝብለኪ ዘለኹ። እዚ ደኣ እሞ ኢድ ምስባር ዘይኮነ፣ ሕቖ ምጉዛዝ እዩ። ሕቖ ገዚዝኒ ወይ፣ ሕቖ ገዚዝኒ ጉዘዘታ። ኣምና፣ እንታይ ደኣ እዩ እዚ ቦስጣ ደኣ? ጓልካ ድያ ሰዲዳትልካ? እወ፣ ጓለይ ቦስጣ ሰዲዳ። እሞ ኣብዚ ቦስጣ ኸ እንታይ እያ ሰዲዳትልካ? ኣብዚ ዶ? ኣብዚ ቦስጣ ደኣ መዓንጣ እያ ሰዲዳትልካ። ኣሃ፣ ኣሃ፣ ኣስመረት ዱለት ድያ ክሰርሕ ሎማዓንቲ? ኣይኮነትን፣ ቋንጣ እምበር ክትገብሮ፣ ቋንጣ ተቖንጢጥካ ደኣ ጥፋእ ንስኻ። ኣይ ሓንጣ፣ ነዚ መስኪን ፍጥረትሲ ተቖንጢጥካ ጥፋእ ክትብሎ እታ? ጸግዒ የብሉን ኢልካ ዲኻ? ኣንቲ ንስኽስ ሎሚ ኣጠራጢርክኒ እኮ። ንምዃኑ ንስኺ እንታይ ዲኺ ንዓይ? ዋ፣ ኣምና ክሳብ ሕጂ ዶ ከይትፈልጥ ነይርካ? ኣደይ ደሃብ ደኣ እሞ ሓፍትኻ። ኤህ፣ ሓቢ ይብልዑኺ። ኢልኪ ኢልኪ እምበኣር ንዓይ ደሃብ ሓብተይ ጌርክያ። ዋ፣ እሄ፣ እሞ ሕጂ ሓብትኻ ደይኮንኩን ኣነ? ንስኺ ደኣ ሓብተይ ዘይኮንኪ፣ እንታይ ሓብተይ? ሓናተይ፣ ሓናተይ። ኣምና፣ ምሽ ደኣ ሓማትካ እያ ንዓኻ ሓናትካ። ኣሆ፣ እንዳ ዕኮት ኣይትተንኪ፣ ጽባሕ ከይትበኪ ድዩ ዝበሃል? ያ ውሌድ ጥንቅቕ በል ከይትበኪ ኣቴቴ። ዋ፣ መን እታ ትዕኮት? ንዓይስ ዕኮት ኢልካ ናታ ርእሲ ሳርማ። እዊ ዑስማን፣ ክትመክር ኢልካ ዝኣተኻያ ነገር ናባኻ ተገልቢጣ። ሓቆም እምበር፣ ደርሆስ መሕረዲኣ ካራ ትጽሕትር ክብሉዋ። ዋ፣ ደጊጋ፣ ደጊጋ ሓንሳብ መሂሉ። ያ ዓሞ፣ ንዓይሲ ርእሲ ሳርማ ኢልካኒ? ኬፍ ያዕኒ፣ እዛ ርእሰይ ገዛፍ ኮይና ትረኣየካ ኣላ ወላ እንታይ? ኣኽፊኤ ድየ? ዑስማን ወደይ፣ ርእስኻ ምጥንቲ እያ። ልክዕ ከምዛ ዝተገልበጠት ጻሕሊ ናይ ኣዴኻ ባህጉ ከማያ ትመስል። መራኸ ኣደይ ባህጉ። ባህጉ ደኣ ከም ደሃብ ሓንቲ ጽንግሊል ትኸውን። ዋይ፣ ትሕሾ ደኣ ትሕሾ፣ ትሕሾ። ጽንግሊልሲ ባዕልኻ ደኣ ዝሓወይ። ወረ ሕምብሊል። እሞ ኣነ ሕምብሊል ተኾይነ ንስኺ ኸኣ ዕንክሊል ኢኺ። ኣደይ ደሃብ ዕንክሊል ተኾይነ ኣነ ኸኣ ሽምብሊል እየ፣ ሽምብሊል። መቸም ዓምና ኣቢልካ ኣቢልካ ስሒቕካና እንዲኻ። ዝንዳማትካ ፖስታ ካብ ከፈትካያ እንታይ እያ ትሕዝቶኣ? ንገረና። እዚኣ ደኣ እንታይ? ህታ። እዋ። እዋ! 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 ኣንታ እንታይ ኢኻ ትብል? እዛ ዝብለኪ፣ እዚ ኩሉ ኣጽንዕ፣ ኣጽንዕ፣ ኣጽንዕ ኢለ ምዒደ ምስ ማዕቢኒ፣ ኣልኪ ሕጂ ናብ 11 ክፍሊ ክንዲ ዝሓልፍ ተሪፉ። ናይ ብሓቂ ሕማቕ ስማዕ። እሞ ኣነ እንታይ ክሕግዘካ ሕጂ? ሕጂ ትሕግዝኒ ዶ? ኣነ ኣብዛ ዝተማሃረላ ቤት ትምህርቲ ክደግም ኣይደለኹዎን። እሂ፣ ንምንታይ? ዋ፣ ስምዒ እንዶ፣ ኩሎም መሳቱ ሓሊፎምሲ ንሱ ክደግም፣ እዚ እሞ ናይ ሞት ሞት እዩ። ሕጂ እታ ባጅሉ ሒዘያ መፅየ ኣለኹ፣ እንዴ እታ ቤት ቁርሲ ገዲፈያ ኣለኹ። ዋ፣ ገለ ትፈልጥዮ መምሃራን እንተለዉኽሲ፣ ሕሽ ዝበለ ቤት ትምህርቲ ከእትውዎሲ ክትዛረብለይ እየ ደልየ። ኖ፣ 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 ኖ። ምድጋም እንተኾይኑስ ኣብታ ቤት ትምህርቲ ደኣ ትሕሾ። ኣይ፣ ኣይትሕሾ። ንወደይ ዘትረፈት ቤት ትምህርቲ እሞ እንዳ ሰይጣን ኮይና እያ ትስምዓኒ። ግደፍ፣ ግደፍ፣ ግደፍ። ካብ ዘይትፈልጦ መልኣኽሲ ትፈልጦ ሰይጣን ይሕሸኒ እዩ እኮ ዝበሃል። ደሓር ከኣ እቲ ጸገም እኮ ናይ ቤት ትምህርቲ ኣይኮነን። እቲ ጸገም ናይ ተምሃራይን ኣብ ምክትታል ናይ ወለድን እዩ ዘሎ። ከመይ፣ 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 ከመይ ማለትኪ ከመይ? ከመይ ማለት ዶ? ንወድኻ ትምህርቲ ብግቡእ ንኸይከታተል ዝዕንቅጽዎ ዘለዉ ነገራት ምልላይን ምእራምን እዩ። ድሕሪ ማይ ኣርባዕተ ምስ ኮነ እንታይ ይጠቅም ኣንቲ? ኣታ መስፍን፣ ሓደ ተምሃራይ ተሪፉ ማለት እኮ ኦሮማይ ዕድሉን መጻኢኡን ጸልሚቱ ማለት ኣይኮነን። ሚካ፣ መጸናንዕኒ ደኣ ደሊኺ? ከጸናንዓካ ኢለ ኣይኮንኩን። ሎሚ ሓለፈን ጽባሕ ይሓልፍ። ክትጽቀጠሉን ክእረመሉን ዘለዎ ነጥቢ ግን ኣሎ እብለካ ኣለኹ። እንታይ እሞ እቲ ነጥቢ? ጠንቂ መትረፊኡ እንታይ እዩ? መን እዩ ተሓታቲ? ኣብዛ ጉዳይ ቀዳመይቲ ተሓታቲት ኣዲ እያ። ኣብ ክንዲ ኣጽንዕ ትብሎ፣ ግዜ ሂባ ትከታተሎ፣ ነልኪ ፈቐዶ እንዳ ሓዘንን እንዳ መርዓን ክትበጽሕ ነልኪ ዘርሞ ዘርሞ ኮይኑ ተሪፉ ቆልዓ። እዚ እሞ ማሕበራዊ ተሳትፎ እንዲ ክትተርፍ ኣይትኽእልን እያ። ኣነ ግን ክሓተካ፣ ንሳ ኣብ ዘየላትሉ እዋንሲ ጥራዙ ገንጺልካ ርኢኻዮ ትፈልጥ? ቤት ትምህርቲ ከይድካስ ደሃዩ ትገብር? ኣንቲ ሚካ፣ ናበይ ናበይ ክተብሊ ዘለኺ ዘረባ? ሓንሳብ ኣውድኣኒ። ምስ መምሃራኑ ተራኺብካስ ብዛዕባ ብልጫታቱን ድኽመታቱን ዘቲኻ ትፈልጥ? ኣይትሕስውኒ፣ እዚኣሲ እዛ ዝበልክያ እሞ ገይረ ኣይፈልጥን እየ። ግን ቀንዲ ዘይመግበሪየይ ምኽንያት እኮ፣ ዋ፣ ኣንቲ ክንዲ ንፈቐዶ ገዛ ክንኮልል እንዳወዓልና ኣበይ ክንረኻኸበሉ? መስፍን፣ ንውላድካስ ግዜ ስኢንካሉ? ንመን ዲኻ ትኾልልን ትድልልን? ውላድካ ዶ ኣይኮነን? ንሱ ደኣ እውን ኣብ ገዛ ሙሉእ መዓልቲ ትውዕል ግን ኣደያ፣ ንሳ እያ ኣበይ መለይ ክትብሎ ዝግባእ። ኖ፣ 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 ኖ። እዚኣ ጌጋኻ እንድያ ተቐበላ። ደሓር ከኣ እኮ ንውላድ ናይ መጀመርታ ቤት ትምህርቱ ቤቱ እያ። ናይ መጀመርታ መምሃራኑ ድማ ወለዱ እዮም። ናይ መምህር ካብ ኣምጻኺ። እቲ ዝገርመኒ ንዓይስ ናይቶም መምሃራን እኮ እዩ። ዓመት ሙሉእ ዝመሃርካዮ ተምሃራይሲ ከመይ ኢልካ ተትርፎ? ከመይ ኢሉ ነብሶም ገብረሎም? መስፍን፣ መምህር እኮ ኣይተርፍን እዩ። ደሓር ከኣ ሕስብ ተበልካዮሲ ሓደ መምህር ንሓደ ህጻን ኣትሪፉስ እንታይ እዩ ዘረብሕ? ንተምሃራይ ዘሕልፎን ዘትርፎን እኮ ናቱ ተገዳስነትን ሸለልትነትን እዩ። ብዓብዩ ድማ ምክታል ናይ ወለዲ። እንድዒ ጓለይ፣ ኣነ እያ ኮለለይ። ንእግረ መገደይ ክነግረካ፣ ኣነ ኣብ ሓምሻይ ክፍሊ ተሪፈ ይፈልጥ እየ። ንስኺ ብዓባይ ግን? ደሓር ግን ጥቕሚ ትምህርቲ ተረዲእኒ፣ ብዓብዩ ድማ ምክታል ናይ ወለደይ ኣብዚ ትሪኦ ዘለኻ ደረጃ በጺሐ። ሕጂ እውን ክምብል በለ እምበር ኣይተኻዕወን። ስለዚ ምስ ወድኻ ርኽበኒ። ሽግራቱ ድማ ተዘራሪብና ንፈትሖ። እሞ ሕጂ ሒዘዮ ዘይመጽእ? ወላ ኣብዛ እንዳ ሓፍተይ እዩ ዘሎ? በሊ ሒዘዮ ክመጽእ እየ። ሕራይ። ሕራይ። ኣምና፣ ይቕሬታ፣ ምኽንያት መደንጎየይ ወደይ ሻምናይ ክፍሊ ጀነራል ሓሊፉሲ ሳእኒ ገለ ክገዝኣሉ እየ ተደናጉየ። ማሻኣላህ፣ መብሩክ፣ መብሩክ ያ ለምለም፣ እንኳዕ ሓጎሰኪ። ሓጎስ ኩላና። ማሻኣላህ። እንኳዕ ሓጎሰኪ ለምለም። ናይ ትምህርቲ ካብ ኣምጻእክሲ፣ ኣንቲ እዚ መስፍን ዝበሃል ሰብሲ ሰብ ኣይኮነን ጭራሽ። ኡፍ፣ ተመስገን። ኣተንፊስኪ ዶ? ያ ዓሙ፣ ንሳ ጸበየቶ ኣብዚ ቆይቂ ወጸንሓ ከኣኒ ካልእ። ላዝም እያ እምበር ተስተንፍስ። ዓምና፣ እንተኾንካ ደኣ ንመስፍን ደኣ ሰብ ኣይኮነን ገለ ኢልካዮ? እዚ ሰብ እዚ ምሳይ በሊዑን ሰትዩን ኩሉ ሚስጥረይ ጓሕጒሐ ነጊረዮ ክንሰይስ ወዱ ትምህርቲ ተሪፉ ክነሱሲ፣ እ? ወደይ ደኣ ብልጫ ወሲዱ እንዲ ክብለኒ። ያ ዓሙ፣ ወዱ ተሪፉ ክንሱ ብልጫ ወሲዱ ኢሉ ነጊርካ? ሃባ ኢልካ ብለካ ኣለኹ ምሕለልካ ሃባ። ላ፣ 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 ላ። ምምሓር ይትረፍካ ይኣምና፣ ይኣምነካ። መላኪንሲ ንዓኻ ሓስዩስ እንታይ እዩ ክጠቕሞ ያ ጀማዓት ልኬር? እንታይ እዩ ክጥቀም? እንታይ ክጥቀም ደኣ? ወይ ዘይተረድኦ ደኣ ኮይኑ እምበር ብተዘዋዋሪ መንገዲ እኮ ንነብሱ እዩ ዝቕሽሽ ዘሎ። ዋ፣ እንታይ እሞ ክገብር ኢልኩሞ ኢኹም? ንዓይ እኮ መወዳድርቲ እኮ እዩ ዝሓስበኒ። ዋይ፣ ኣታ ዓምና፣ ጥቓ ጥቓኻ ዘይቀርብ ደኣ ከመይ ገይሩ እዩ መወዳድርትኻ ዝኸውን? ኣይ ንሱ እንዲ ገሪምኒ። ንዓይ ከኣ ዘይፈልጠኒ። ኣነሲ ንዑ ከዛርቦ ኢለ እንዲ። ሎሚ ኣስመረት ቡን ዘስተየትኒ ተበልኮስ፣ ክላ ክላ ስቕ በል። ዋይ፣ ካብ ኣፈይ ምንጥል ኣቢሉ እኮ እዩ። ክላ ስቕ በል። እንታይ ናይ ሰበይትኻ ትብል ኣለኻ ንስኻ? መርዓተይ ከ ዘስተየትኒ ቡን ሙዝ እያ ትጥዕም ኢሉኒ። ኣብዚኣስ ኣነ እውን ኣስተውዒለ ኣለኹ ያ ጀማዓት ልኬር። ያ ዓሙ፣ ሓደ ግዜ ትዝክር ዲኻ? ተኽለ ሊስትሮ ንሳእነይ ጽቡቕ ገይሩ እዩ ዝውልውሎስ በልካዮስ እንታይ ኢልካ? እስኪ ዛረበካ ኣንቲ ተኽለ ሊስትሮ ንሳእነይ ጽቡቕ ገይሩ እዩ ዝውልውሎ ተበልኮሲ፣ ዋይ ንስኻ ናይ ምውልዋል ትብል ኣለኻ፣ ንዓይ ደኣ ጽቡቕ ገይሩ እንዲ ኣእጋረይ ዝሓጽበኒ ኢሉኒ። እሞ ተዓምና ናብ ተኽለ ሊስትሮ ከድካ ንምንታይ ዘይተጣልላ? ኣበይ ኣለኹ ለማለም? ዓምናኸ ብሕሙም ከብዱ ይሓድር ድዩ? ከይድዎ ንተኽለ ሊስትሮ። እሞ እንታይ ደኣ በለካ ዓምና ተኽለ ሊስትሮ? ከይደ ተሓተትዎስ ይትረፍ ዶ እግሩ ክሓጽቦሲ ነቲ ሳእኑ ክውልውሎ ከለኹ እኳ ማስክ እየ ዝገብር ኢሉ። ኢዳ ማስክ ዝገብር። እዋ፣ ኣቲ እቲ እግሩሲ ዝመተት ኣንጭዋ እዩ ዝጮኑ ኢልዎ። እዚኣ ዓምና ስቕላ ደኣ ወሰኻ። ዋ፣ በጣም ኢልክለክኖ ኣይወሰኽኩ ኢለካኹ። ሓቂ፣ ሓቂ። ኣትብለክ እንድየ ዘለኹ። ዓምና ግደፍ። ሎሚ ሰንበት እዩ። ሰንበት ከኣ ኣይሕሶን እዩ። ያ ዓለም ዓለም፣ ሰንበት ጥራይ ዘይኮነሲ ኩሉ መዓልትስ ኣይሕሶን እዩ በሊ። ኣይዋ። ዶ በሉ እታ ናይ ምጭናው ናይ ተኽለ፣ እንተ እታ ናይ ኣንጭዋ ኸኣ ናተይ እያ። እንታይ ክንእዘዘኪ? ወይ ኣብኡ እንዴ ጸኒሐ መስፍን። ገለሰይ። በቃ ኣኽለኒ። እሞ ነሀልኪ፣ እዚ በትኪ ቁልፈይ ዘፍትሓኒ እዚ እዩ። ዋ፣ ኣንታ መስፍን ከምኡ ኣይትበል። ጽቡቕ ወዲ፣ መን እዩ ሽምካ? ምናሴ። ምናሴ ሓወይ፣ ሕጂ ብግልጺ ከይሓባእካ ንገረኒ። ምኽንያት መትረፊኻ እንታይ እዩ? ሓሚቐ። ሓመድካ ዕደ። እንታይ ከይሓፈርካ ሓሚቐ ብል? ኣታ ቀይሕን ጻዕዳን እንዳቐረብኩ። ኣሕ፣ ኣነ መስፍን ኣነ፣ ብኻ ስኻስ ከይተወለድካ ተሪፍካ። ዋ፣ ኣንታ መስፍን ከምዚ ጌርካ እባ ኣይትሃልም። ሕጂ እውን ጸርፍን ማህረምትን ተብዝሓሉ ተኾንካ መመሊሱ እዩ ክድንቁር። ባዕለ ድዩ ይፈልጥ? ዋ፣ መስፍን፣ ወይ ኣዛርበና ወይ ድማ በይንና ግደፈና። እንታይ ማለት እዩ እዚኸ? ወደይ ምናሴ፣ ንምንታይ ኢኻ ትምህርቲ ሓሚቕካ? ኣይተጽንዕን ዲኻ? መዓስ እየ እሞ ከጽንዕ? ንግሆ ካብ ዓራተይ ክትስእ ከለኹ ማማ፣ ዓራውቲ ኣንጽፎ ትብለኒ። ገዛን ካንሸሎን ከኣ ሽዑ ውልውሎ። እዚ ምስ ገበርኩ ከኣ ብኬሪ ወዲ ብኬሪ ድስቲ ገለ ክሓጽብ ፋዱስ ኣክል። ኩሉ ሳዕ? ኩሉ ሳዕ። ማማ ኣይትሕግዘካ እንድያ? ኦይ፣ ማማ ደኣ ማይ ተሒዘ ጽፍረይ ይበላሾ ስለ ትብለኒ ማይ ኣይትሕዝን። ደሓር ከኣ ኩሉ ግዜ እንዳ መሓዙታ እያ ትውዕል። ርኢኽታ ዝበልኩዋ ዶ መጽያ? ባባኸ? ባባ ደኣ ስራሕ ኢሉ ንግሆ ምስ ወጸ ለይቲ ደቂስና ከለና እዩ ድመጽእ። ንዓኹም ከብልዕ ሓመድ ፋጫ ይሰትዎ። ኣብ ክፍሊ ምስ ኣተኻ ከ እንታይ ትገብር? ብዙሕ ግዜ ደንጉየ እየ ዝኣቱ። ሓንቲ ፔረድ ከኣ ትሓልፈኒ። ኣብ ክላስ ምስ ኣተኹ ደኺመ ስለ ድውዕል ድቃስ ይመጸኒ። እቲ ዝመሃሮ ከኣ ሓልፈኒ። ርኢኻ መስፍን፣ እዚ ቆልዓ ከቢድ ጸቕጢ ናይ ገዛ ኣለዎ። ሕመቑ ምኽንያታዊ እዩ። ምኽንያት መሕመቒኡ ድማ ንስኻትኩም ወለዱ ኢኹም። እዚ መፍትሒ እንድሕር ዘይረኺብኩምሉ፣ ሕመቑ መመሊሱ ክደጋገም እዩ። መስፍን፣ ምስ ሰበይትኻ ምዝራብ ከድልየኩም እዩ። ውላድ ከገልግለካ ኣይኮንካን ትወልዶ። ውላድ ሰራሕተኛኻ ኣይኮነን። ውላድ ንሎሚ ዘይኮነ ንጽባሕ እዩ ዘድልየካ። ኣይተረድኣኒ። ከመይ ማለት ውላድ ንጽባሕ ዘድልየካ ማለት? እንታይ ማለት ዶ? ሎሚ ብግቡእ ጸጊእካ፣ ሓሪስካ ዝዘራእካዮ ግራት ጽባሕ ጽቡቕ ምህርቲ ኢኻ ትረኽበሉ። ሎሚ ተኸታቲልካዮ ዘዕበኻዮ ውላድ ድማ ጽባሕ ዓዲ ውዒል ምስ ኮንካ ጠዋሪኻ እዩ ዝኸውን። እዚ እዩ እቲ ሓቂ። ኣጆኻ መስፍን፣ ሕጂ እውን ክምብል በረንበር ኣይትኽዓወን። እዚ ቆልዓ ካብ ዝመጸሉ መጻኢኡ ይበዝሕ። ብሕጂ 80 90 ዓመት ተገቲሩ ዝጽበዮ ኣሎ። ናይዚ መሰረት እዚ ድማ ሎሚ እያ። ብምትራፉ ኣይትሕፈር፣ ግን ካብ ውድቀቱ ተመሃር። እንድዒ ጓለይ። እንድዒ ጓለይ ኣይኮነን። ሓደ ቶማስ ኤዲሰን ዝተባህለ ሰብ 99 ግዜ ኣምፑል መብራህቲ ክምህዝ ፈቲኑ ግን ኣይተዓወተን። 99 ግዜ ፈቲኑስ ኣይተዓወተን? እንታይ ገደሶ ጓለይ፣ ክልተ ሰለስተ ምስ ፈተነ ዘየቋርጾ እንታይ ይጥቀም? ሓንሳብ ኣወድኣኒ። ሓደ መሳርሕቱ እንታይ ኢልዎ መሲልካ? 99 ግዜ ፈቲንካ ንዘይተድምዓሉ እንታይ ገዲሽካ ትደክም ኢልዎ። ሓቁ። እሞ እንታይ ደኣ ኣቶ ቶማስ ከ ደኣ እንታይ በለ? እንታይ ኢልዎ መሲልካ? 99 ግዜ ንኣምፑል መብራህቲ ክሰርሓሉ ዘይክእል መንገድታት እየ ደኣ ፈሊጠ እምበር ኣይደኸምኩን ኢልዎ። ሕጂ ድማ ንውላድካ ካብ ትምህርቲ ዘጓናድቦ ጠንቅታት ተለልዮም ኣለዉ። እዞም ጠንቅታት እዚኦም ድማ ክእረሙ ኣለዎም። መን ይፈልጥ፣ ወድኻ ድማ ኣብዛ ሃገር ፕሮፌሰር ምናሴ መስፍን ተባሂሉ ዝጽዋዕ ክኸውን። እዋይ፣ ከም ኣፍኪ ግበረለይ ጓለይ። ኦ፣ ምናሴ ወደይ፣ ይቕረ ግበረልና በል። ንሕና ኢና በዲልናካ። ኩሉ እዚ ዝበልካዮ ድሕሪ ሕጂ ኣይድገምን እዩ። ጠንቂ ናይ ድኽመትካ ኸኣ፣ ጠንቂ ናይ መትረፊኻ ንስኻ ዘይኮንካ ንሕና ኢና ተሓተቲ። ሚካል ጓለይ ከኣ ዝሓንጎለይ ሕጽብጽብጽብጽ ኣቢልክዮ፣ የቐንየለይ። ምናሴ ወደይ፣ ንዓይ ስተይ እሞ፣ ኪድ ወደይ፣ ኪድ፣ ኪድ ደሓን፣ ክመጽእ እየ ኣነ ገዛ። ኣኼባ ዲኹም? ላላ ያ መሳፍንቲ። ጠብዓን ለማልም ወዳ ኣብ ናይ ሻምናይ ክፍሊ ጀነራል ብልዑል ነጥቢ ስለ ዝሓለፈ፣ መብሩክ፣ ኣሰናይኪ፣ እንኳን ሓጎሰኪ ንብል ኣለና። ኣሰይ፣ ብልዑል ነጥቢ ኸኣ? እሞ ከምቲ ወደይ ማለት እኳ እዩ። እሞ ሓጎስ ንሓጎስ ይኾን ክደሊ ክለምለምሲ። ሓጎስ ብሓጎስ ጥራሕ። ጭሕ ፍንጭሕ ኢለ ኣለኹ ኸኣ እምበር። ኣይትርእዮን ዲኻ ዘለኻ ገጸይ ኳዕ ኢሉ። ኣሰይ፣ ኣሰይ፣ እንቋዕ ጭሕ ፍንጭሕ በልኪ በሊ። ግን ወዲ ለምለም፣ እወ። ልዑል ነጥቢ ኣምጽኢ እምበር ከም ወድኻ ብልጫ ኣይወስድን። ያ መሳፍንቲ፣ ወድኻኸ ብልጫ ወሲዱ ድዩ? ያዕኒ እዚ ዝመስል ብስራሲ እንታይ ኮይንካ ትሓብኦ ኢኻ መስፍን? ወደይ እኮ ብልጫ ምውሳድ መጀመሪ ኣይኮነን። እዋ። ደሓር ከኣ ኣብ ገዛና ብልጫ ምውሳድ ሓድሽ ነገር ኣይኮነን። ብልጫ ዘይምውሳድ እዩ ከም ዓቢ ርእሲ ዝብላዕ። ግን ስማዕ እንዶ ክሓተካ መስፍን። እወ። እቲ መንፍዓት ናይ ወድኻሲ ናይ ባዕሉ ድዩ ዋላ ናይ ወለዱ ሓገዝ ናታትኩም? ብመሰረቱ ደኣ እቲ ቆልዓ በሊሕ እንድዩ። ተወሳኺ ድማ ኣነን ኣዲኡን ንኽነፍዓልና ኣይንሕለልን። ኣንታ እታ ሄለን የላን ድያ? ነይራ መላኪን ዓንተወይ ከይዳ። ቡስጣ ገዲፈ ነይረ፣ ምስኣ እዚኣ ገዲፈ ነይረ። ኣላ፣ ምስ ኣምና ኣላ። እዚ ብልጫ ዘይኮነ ባጫ።